ቱሪዝም ከተማና በመዕባይ ስተፈላለዩ ህብረተሰብ አካላት ተጋሩ ተወለት ተጋሩን ተወለት ናይ ከተማ ሽረን ካሊ ፈታዊ ሽረን ናብዚ ከተማ እዚ ብምስሓብ ቱሪዝም ከተማና ንክዓብን ብኦቢሉ ኣብቲ ከተማ ዘለዎ ሓደሓደ ጎደሎታት ናይ ልምዓት ብኦቢሉ ንክማልኡ ኣብ ምስራሕታት ንገብ ሕጂ እውን እቲ ልምዓት ንምንቅስቃስ ተሊሙ እዩ ግን ኣብዚ ሕጂ ሰዓት ገና ኣብቲ ሽግር ስለ ዝነበረ መቐፀላይ ግን ትልሚ ከም ብሓድሽ ተተሊሙ እቲ ህዝቢ ብዝገብሮ ኣስተዋፅኦ ክፍፀሚ እዩ ዝብል ግምት ኣለን ናብ ንሓወየሉን ናብ ዳግመ ልምዓት ተመሊስና ዓድናን ከተማናን ናብ ነፋልጠሉ መድረክ እንዳተሰጋገርና ንርከብ ከም ህዝብን መንግስትን ጀሚርናዮም ዘለና ንዘለና ናይ ልምዓትን ሕውየትን መደባት ናይ ከተማና ቁልፊ ናይ መሰረተ ልምዓት ሽግራት ኣብ ምፍታሕን ቀፃልነት ዘለዎ ኩለ መዳይ ለውጢ ንምዕባልን ኣብ ምርግጋፅ ኣብ ውሽጢ ዓድን ወፃእን ዘለው ተወለድትን ፈተውቲ ልምዓትናን ገንዘቦም ፍልጠቶም ሓሳቦም ጉልበቶምን ብምውዳእ ማሕበራትና ናይ ኣንበሳ ብፅሒት ክወስዳ ወሲነን ክወፃ ትፅቢት ይግበር ሕብረትናን ሓድነትናን ትግራይ ይቕይራ